እንኳን ናምናይ ጎይታና ናይ ኢየሱስ ክርስቶስ ናይ ትንሳኤ መዘከርታ መዓልቲ ብሰላም ኣብጽሓኩም ኣብ ውሽጢ ሃገር ኣብ ዝተፈላለዩ ቦታ ኾንኩም እዚ ፕሮግራም እዚ ትከታተሉ ዘለኹም ካብ ዝተፈላለዩ ሰባት ናይ እንቋዕ ኣብጽሓና እንቋዕ ናምናይ ጎይታና ናይ ኢየሱስ ክርስቶስ ናይ ትንሳኤ መዘከርታ መዓልቲ ኣብጽሓና መልእኽቲ ክንሰምዕ ኢና ማእዘር ሰማይ ምርጫኹም ጌርኩም ትከታተሉ ስለ ዘለኹም ኣዝና እንዳመስገንና ምዝተረፉ ፕሮግራማት ክሓድገኩም ተባረኹ እሺ መጀመሪያ ሽምካ ከበይናይ ቤተክርስቲያን ምዃንካ ናይ እንቋዕ ኣብጽሓኩም መልእኽቲ ትብለና እሺ መጀመሪያ ፍጹም ብርሃን በርሀ ይበሃል ካብ ቤተክርስቲያን ኤቤንኤዘር ከም ዲያቆን ኮይነ የገልግል እንቋዕ ናብዚ ፋሲካ ኣብጽሓና ይብል እሺ ሽምካ ከበይናይ ቤተክርስቲያን ምዃንካ ክትብሎ ትደሊ ነገር ተሎ ብዛዕባ ትንሳኤ በዓል እሺ ሽመይ አብርሃም ተወልደ ይባል ኣብ ኤቤንኤዘር ቤተክርስቲያን ካ ከም ጓሳ ማሕበር ኮይነ የገልግል በዚህ አጋጣሚ ህዝብ አምላክ ወይ ድማ ሙሉ ዓለም ደሎ ህዝቢ ከም መሓላልፎ ዘለኻኒ እቲ ምእንታና ዝሞትን ምእንታና ካስተንስ ጎይታ ኢየሱስ ክርስቶስ በዛ አጋጣሚ እዚ ኣብዚ ዝመጽ ዘሎ ሳምንት ዝበዓል ስለ ዝኾነ በዮሐና ክብሎም ይፈቱ ኣብ ሙሉ ዓለም ዘለው ተኸተልቲ ክርስትና ማለት እዩ ነቲ ዝሞትና ምእንታና ካ ዝተንስአ ኢየሱስ ክርስቶስ ድማ ከም ናይ ግል መድሓኒት ኮይኑ ቅበልኻ በዛ አጋጣሚ ዝዛረብ ጸጋ ጎይታና መድሓኒት ኢየሱስ ክርስቶስ ምስ ኩልኻትኩም ይኹን አምላክ ይባርኩ ቴንክ ዩ ተባረኽ መጀመሪያ ሽምኪ ከበይናይ ቤተክርስቲያን ምዃንኪ ከተተሓላልፍ ትደሊ ናይ ዮሐና መልእኽቲ ተሎ ዕድሎ ህበኪ መጀመሪያ ስሜ ዓወት ነጸረ ይባሃል ኣብዚ ኤቤንኤዘር ቤተክርስቲያን ኣባል ክብሎ ዝደሊ እንቋዕ ናብዚ ትንሳኤ ናይ ጎይታና ኢየሱስ ክርስቶስ ስለና ዝሞተ ዝተሰቕለ እንቋዕ ኣብጽሓኩም ይብል ኣብ ኤርትራ ዘለኹም ይኹኑ ኣብ ደገ ዘለኹም ይኹኑ ኣብ ስደት ዘለኹም ይኹኑ ብምልእኹም እንቋዕ ኣብቃዓኩም እንቋዕኻ ናብዚ ክቡር ትንሳኤ ጎይታና ኢየሱስ ክርስቶስ ኣብጽሓኩም ይብል ኣነ ስላሴ ዮሐንስ ይባሃል ካብ ኤቤንኤዘር ትንሳኤ ኢየሱስ ክርስቶስ ተሰቀለልና ትንሳኤ እንቋዕ ኣብጽሕና እንቋዕ ኣብጽሕኩም ኣብ ደገ ዘለኹም ኣብ ውሽጢ ዘለኹም እንቋዕ ኣብጽሕና እንቋዕ ኣብቃሕና الله يبارككم አሜን ተባረኹ ይቀኒልና እሺ ሽምካ ከበይናይ ቤተክርስቲያን ምዃንካ እንቋዕ ናብ ትንሳኤ በዓል ኣብጽሓኩም ክትብሎም ሰባት እንተለዎም ናይ ዮሐና መልእኽቲ ንኽተሓላልፍ ዕድሎ በካ አረ ሽመይ በሃበሎም ምህረት ኣብ ይበሃል ኣብ ኤቤንኤዘር ቤተክርስቲያን ኣገልጋሊየ ናይ ዮሐና መልእኽቲ ክብሎም ዝደሊ ድማ ኣብ መጀመርታ ኣብ ውሽጢ ዓዲ ኮይኖም ብዝተፈላለየ መከራ ዝሓልፉ ዘለዉ ከምኡውን ኣብ ስደት ኣብ ዝተፈላለየ ቦታ ንስለ ወንጌል ንስለ ሽም ኢየሱስ ኣብ ብዝተፈላለየ መከራ ዝሓልፉ ዘለዉ እንቋዕ ኣብጽሓኩም ክብሎም ይደሊ ቀጺለ ድማ ንኩሎም ቅዱሳን እንቋዕ ኣብጽሓኩም ክብሎም ይደሊ ካብኡ መቐጻል ድማ ነዚ ናይዚ ትንሳኤ እዚ ተኻፈልቲ ንዘይኮኑ ድማ በዚ ኣጋጣሚ እዚ መልእኽተይ ከመሓላልፍ ደሊ ተኻፈልቲ ናይዚ ትንሳኤ ጎይታና ኢየሱስ ክርስቶስ ክኾኑ ይደሊ ማለት ናይ እግዚአብሔር ቃል ክዛረብ ከሎ ኣብ ወንጌል ዮሐንስ ምዕራፍ 11 ጥቕሲ 25 ኢየሱስ ከኣ በላ ትንሳኤን ህይወትን ኣነ እየ እቲ በዓይ ዝኣምን እንተሞተ እኳ ብህይወት ክነብር እዩ ይብል ማለት እዩ ስለዚ እቲ ብክርስቶስ ዝኣምን ዋላ እኳ እንተሞተ ሞት ንኹልና ዘይተርፍ ስለ ዝኾነ ዋላ እኳ እንተሞተ ንሱ ብህይወት ዝነብር ኮይኑ ስለዚ ሎሚ ነዚ ትንሳኤ እዚ ተኻፈልቲ ዘይኮኑ ሰባት ናብዚ ትንሳኤ እዚ ይዕድሞም ምክንያቱ ተኻፈልቲ ናይ ህይወት ክርስቶስ ኮይኖም ብህይወት ምስ ክርስቶስ ንዘለዓለም ክነብሩ በዚ ኣጋጣሚ እዚ መልእኽተይ ከሕልፍ ይደሊ ጎይታ ይባረካ እሺ ሽምኪ ከበይናይ ቤተክርስቲያን ምዃንኪ እንቋዕ ናብ ናይ ትንሳኤ በዓል ብሰላም ኣብጽሓኩም ክትብልዮም ትደሊ ናይ ዮሐና መልእኽቲ ንኽተተሓላልፍም ዕድሎ ህበኪ ሽመይ ብርሃን ሓድሽ ይበሃል ዝግልገለሉ ቤተክርስቲያን ደሞ ኤቤንኤዘር ቤተክርስቲያን እዩ ብምኽንያት በዓል ትንሳኤ ዮሐና ክብሎም ዝደሊ ቋዓብቃዓኩም ክብሎም ዝደሊ ከኣኒ ንኩሎም ኣመንቲ ክርስቶስ ዝኾኑ ክርስቲያናት እንቋዕ ናብዚ ክቡር በዓል ትንሳኤ ኢየሱስ ክርስቶስ ኣብቃዓኩም ክብል ይደሊ እሺ ኣኔልና ብሩኽ መዓልቲ እሺ መጀመሪያ ሽምኪ ከበይናይ ቤተክርስቲያን ምዃንኪ እንቋዕ ናብ ትንሳኤ ብሰላም ኣብጽሓኩም ክትብልዮም ትደሊ ሰባት ኣለዉ ዕድሎ በኪ እሺ መጀመሪያ እግዚአብሔር መስገን ናብ ሰዓት ዝናብዚ ጊዜ ዝብቃዕና እግዚአብሔር ስሙ ይባረኽ ስመይ ሃና ገብረ ገርግስ ይበሃል ካብ ቤተክርስቲያን ኤቤንኤዘር ኣብ ትልዲንቱ ንኹልኹም ብክርስቶስ ዝኾንኩም ንኹልኹም ህዝቢ ኣምላኽ ኣዝየ ሰላም ኣምላኽ ንዓኹም ይኹን ብምኽንያት በዓል ሰላምታይ ከቕርብ ይፈቱ ሰላም ጎይታና ኢየሱስ ክርስቶስ ጸጋ ኣምላኽ ይብዛሓልኩም
بمخنيات بعل سلامتا يبتحلكم أتي هيوتو هبه بجانا زحالفه كريستوس እሱ ኣብ ክንዳና ስለዝመተ ክብሪ ነተቀድስ ስሙ ይኹን ስለዚህ እቶም ብክርስቶስ ዘይድሓንኩም ከኣኒ ኣነ ህይወትን መንገድን ኣነ ብዘይ በኣይ ካልእ ናብ ኣቦ ክብፅሕ ዝኽእል የለን ኢልዩ ስለዚ ሕዋተይ ኣሓተይ ኩልኹም ናብ ክርስቶስ ዘይመጻኹም እቲ ሓቀኛ መንገዲ ኢየሱስ ክርስቶስ ጥራሕ እዩ ስለዚ በሰዓት እዚ ይምሕፀነኩም ናብ ክርስቶስ ክትመጹ ጎይታ ይባርኽኩም ሰላም ኣምላኽ ይብዛሓል እግዚአብሔር ይባርክ ብሩህ መዓልቲ وعلكم مجمرة شمكم كابينة بيت خريستيان مهانكم انقع نابز نايتن سائم ناب نايقويتنا يسوع كريستوس نايتن سائم مذكرتا معلتي انقع بتحكم كتبلوهم تلالي تلو عجلوه بكم الراي أخليلو تغلب برهان بهال كاب هولي أبينيزر تشرشة زكاتاتل يو بناي أقل قلوت ناي وانجل سريتشت يو تلو ديمتو አዲስ አበባ እንዳ መሐላለፍና ይነደለና ብዛዕባ ትንሳኤኻ እግዚአብሔር አምላክ ዝተመስገነ ይሁን እግዚአብሔር እንኳን ንኹላኻትኩም ኣብ ቅዱሳን ኣብ ዓለም ዘለኹም እንኳን ናብዚ ኣብጽሓኩም ብሩኽ ናይ ትንሳኤ ጊዜ ይግበረልኩም ይብለኩም ጎይታ ኸኣ ዘያመንኩም ከኣ ክርስቶስ ህያዊው ትንሳኤ نخلاتنا خونلنا بخريستوس يسوع كريستوس امنو كريستوس هياوي حجون هياوي تمالن لو من زلالم يسوع كريستوس هياوي بخريستوس امنو حجون امنو بيسوع زمانها يحفرني كل شيء بيسوع زمانها يحفرني سو هياوي معناها هياو كجبرناي ويتا يباركم تبارك بروح معلتي الشيء شمكي مجمرة كابينة بيت خريستيان مهانكي انقع بصحكم كتب لي يوم سبات اللو عدلو كبكي الشيء شمي آريام تصفى مريم بحال بيت خريستيان أب إبن إزر يحبرن يقلقلن سلام كلهم زلخان بزلو حزبي كريستيان بقيتانا بمولوهم حزبي كريستيان سلام انقعنا بعد تنسعي أبصحنا هيوت أب كريستوس ترى يزركب نايزل على هيوت بكريستوس ممان ترى يزركب إزعد الزخاء نتي هيوت وخفيل هو زحبنا يسوع كقبلوا زلوا كريستيان حزبي يعدم مالتيو حنت مزمر كأه كزمر سلام أب عرفت ترى سلام عرفتن حقوسن أب كريستوس ترى يزركب نايزل على هيوت أب كريستوس ترى يزركب سلام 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 خانو تعيميو سلام خانو ينقر حقوس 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 مخانو ينقر حقوس مخانو ينقر سلام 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 خانو تعيميو سلام خانو ينقر هيوات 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 مخانو تعيميو هيوات مخانو ينقر سلام أملاك نعاكم يهون بتعامي زمسكناكم نزعد زدهافكمنا ابن إيزر وكعب سلام متعاهم ما زال سماي تلفزيون كعب بتعامي كاتاتلينا بتعامينا نبارخ سلام أملاك نبزله كريستيان أو إرترازله وحواتنا بمولهم كاس سلام أملاك نعاكم يهون أملاك مساهم يهون تبارك خيبر معلتي ثانك يو شمي بتاني أبراهام يبهال كاب إيفن إيزر تشرشة انقع نبع التنسائل ما بسلامة بصحنا نبع قويتا يسوع كريستوس مدحانينا مدحان زرخمنا لجزينا بمذكري انقع بسلامة بصحنا نخلو حزبي لما انقعنا بزخبور بعل بسلامة بصحنا يبلي يعني لنا بروح معلتي شمكي كبينة بيت خريستيان مهانكي كتتحلال في تلالي ملاخ تلو عدلو بكي شمي بسرعة براخي يزبهل بيت كريستياني ابن إيزر توليدمتي كم حلال فوز دلخ روح سبعل فاسيقة صبق مسجاري يقبر لنا نامنا يكبر ساعات مسجاري يخون لنا زبن كحسا يخون لنا حزب أملاخ كما خاز خبر حزبي لنا
ተባረኹለይ ثانك يو برك معلتي እሺ መጀመሪያ ሽምካ ከበይናይ ቤተ ክርስቲያን መሃንካ እንኳን አብጽሐኩም ክትብሎም ትደሊ ሰባት ለው ዕድሎ በካ ስመይ ዳዊት ኃይላብ ይባል ቸርች አብ ኢቨኔዘር ቸርች ዘገልግልን እንኳን በሰላም አብጽሐኩም ብዙሕ ፈተውትና በደገና ብርሃቆን አውሽጥን ዘለኹም ብሩኽ ትንሣኤ በዓል ጎይታና ኢየሱስ ክርስቶስ ይግበረልኩም ቴንክ ዩ يعني لنا بروح معلتي دقيمة بشمين بشمازر سماي تيفن إنكو عنا بزي كبر ناي قويتانا ناي يسوس كريستوس ناي مدحانينا ناي تنسائي مذكرتا معلتي أبصحنا من دابلكو كابستفل عليو حوات ناي إنكو أبصحنا ملختي كنسمع زين إحنا حجوها مزتفل عليو أزيوم أزانا عقعتي مهارتي نزم معلتزي متني أمي ناس الدانا يوم ناي مازر سماي بروغرامات كحدكمي تبارخو